ሰላም ክቡራት ተኸታተልቲ ዳስና ኤክስትራ። ኣብ ሃገረ ፊሊፒንስ ኣነ ምስ ዕጸ ፋርስ ዝተሓሓዝ ገበናት ጠጠው ከብሎ እየ ኢሉ ኣብ ምርጫ ምውዕዋዕ ገይሩ ዝኣተወ ሕጂ ፕሬዚደንት እታ ሃገር ኮይኑ ዘሎ ሮድሪጎ ዱቴርቴ ካብ 2016 ጀሚሩ ኣብ ልዕሊ ምስ ዕጸ ፋርስ ርክብ ኣለዎም ዝበሎም ገበነኛታት ሓያል ዝኾነ ስርሒታት ክፍጽም እዩ ጸኒሑ። ኣብቲ ክገብሮ ዝጸንሐ ስርሒታት ከኣ ክሳብ ዓሰርተታት ኣሽሓት ዝበጽሑ ህይወቶም ስኢኖም ክኾኑ ከም ዝኽእሉ ይግለጸሉ ኣብ ዘሎ ግዜ፣ ሕጂ ኣብታ ሃገር ነዚ ፖሊስ ዝግበር ወረቐት ወይ ፍቓድ ዘየድልዮ ተፍቲሽን ቅትለትን ጠጠው ክብል ዝሓቱ ተቓውሞታት ክለዓዓሉ እዮም ጀሚሮም ዘለዉ። በቲ ፕሬዚደንት ብዘይ ዝኾነ ፍቓድ ናብ ዝደለይዎ ቦታ ኣትዮም ተፍቲሽ ክገብሩ፣ ከምኡ ኸኣ እንድሕር ተቓውሞ መጺዎም ብረቶም ተጠቂሞም ክቐትሉ ዝተደገፉ ኣባላት ፖሊስ ኣብ ገለ እዋን ነቲ ሕጂ ዘለዎም ዕድላት ተጠቂሞም ምስ ዕጸ ፋርስ ኣብ ዘይተኣሳሰር ገዛ ብምእታው ንጹሃት ሰባት ቀቲሎም ብምባል እዩ ሕጂ መሰላት ወዲ ሰብ ዝጣበቕ ኣካል ውድብ ሕቡራት ሃገራት ጸብጻብ ዘርጊሑ ዘሎ። ኣብቲ ተዘርጊሑ ዘሎ ጸብጻብ ድማ ኣባላት ፖሊስ ነቲ ገበነኛ ቅተሉ ዝብል ዕድል ተጠቂሞም ኣብ ልዕሊ ንጹሃት ሰባት ገበን ይገብሩ ከም ዘለውን ኣብቲ ስርሒታት ከኣ ክሳብ ሕጂ ከባቢ 73 ቆልዑ ህይወቶም ስኢኖም ከም ዘለዉ ተገሊጹ። እዚ ይኹን እምበር ኣባላት ፖሊስ እቲ ዝገብርዎ ዘለዉ ስርሒታት ሕጋዊ ከምኡ ድማ እንድሕር ተተኲሱሎም ጥራይ ከም ዝትኩሱ ክዛረቡ እንከለዉ፣ ኣብ ገለ ሕጂ ከም ጭብጢ ቀሪቡ ዘሎ ጸብጻባት ግና ፖሊስ ንገለ ዕጥቂ ዘይነበሮም ቀቲሎም ደሓር ኣብ ጥቕኦም ብረት ኣንቢሮም ተዋጊኦምና ብምባል ነቲ ገበን ክሽፍኑ ከም ዝፈተኑ እዩ ዝሕበር። ንሰብኣዊ መሰል ዝጣበቓ ኣካላት ውድብ ሕቡራት ሃገራት እቲ ፕሬዚደንት ናብ ስልጣን ካብ ዝመጽእ ብምኽንያት ዕጸ ፋርስ ክሳብ 27,000 ሰባት ህይወቶም ስኢኖም ክኾኑ ከም ዝኽእሉ ይሕብሩ እኳ እንተኾኑ፣ መንግስቲ ፊሊፒንስ ግና እዚ ቁጽሪ ሓቀኛ ኣይኮነን፣ ክሳብ ሕጂ ህይወቶም ስኢኖም ዘለዉ ክሳብ 8,663 እዮም ዝበጽሑ ክብል እዩ ዝዛረብ። ኣብ ርሑቕ ምብራቕ ኤስያ ዝርከባ ካብቲ ኣብ 50ታት ውግእ ዝገበራሉ ግዜ ኣትሒዘን ኣይ ሰላም ኣይ ውግእ ኣብ ዝኾነ ሃዋሁ ኣብ ምንባር ዝርከባ ሃገራት ደቡብ ኮርያን ሰሜን ኮርያን ኣብዚ እዋን እውን ነተን ክልተ ሃገራት ዝፈታተን ሓድሽ ኩነታት ተፈጢሩ ከም ዘሎ ተገሊጹ። እዚ ሕጂ ተፈጢሩ ዘሎ ኣሻቓሊ ዝኾነ ኩነታት ከኣ ብወገን ሰሜን ኮርያ ድሮ ብዕሊ መጠንቀቕታ ክወሃቦ ጀሚሩ ብምህላው እዩ። እዚ ከኣ ትማሊ ሓፍቱ ንመራሒ ሰሜን ኮርያ ዝኾነ ኣብ ሓይልታት ምክልኻል ዝለዓለ ሓላፍነት ዘለዋ ኪም ዮ ጆንግ እትበሃል በዓል ስልጣን ብመንገዲ መንግስታዊት መደበር ቴሌቪዥን ሃገራ ገይራ ደቡብ ኮርያ ነቲ ብገለ ንሰሜን ኮርያ ገዲፎም ዝሃደሙ ዜጋታት ኣብ ዶብ እታ ሃገር ዝዝርጋሕ ዘሎ ጽሑፋት ጠጠው ክተብል እንድሕር ዘይክኢላ፣ እቲ ምስታ ሃገር ዘሎ ኣብ 2018 ዝተፈረመ ናይ ሚሊታሪ ውዕል ሰሪዛ ስምምዕ ናይዘን ክልተ ሃገራት ናብ ዝኸፍአ መልክዑ ከምርሕ ከም ዝኾነን እንድሕር እቲ ዝግበር ዘሎ ናብ ውግእ ዝዕድም ተግባራት ዘየቋሪጹ ድማ ሰሜን ኮርያ ስቕ ኢላ ከም ዘይትሪኦን ኣገዳሲ ዝበለቶ ስጉምቲ ክትወስድ ከኣ ድሕር ከም ዘይትብልን እያ ሓቢራ። ብጀካ እዚ ድማ እታ ኣብ ሰሜን ኮርያ ድሕሪ ሓዋ ኪም ጆንግ ኡን ዝሓየለት በዓል ስልጣን ዝኾነት ኪም ዮንግ ጆንግ ነቲ በቶም ካብ ሰሜን ኮርያ ሃዲሞም ኣብ ደቡብ ኮርያ ኮይኖም ብመንገዲ ዓበይቲ ባላንቺና ገይሮም ናብ ሃገራት ዝሰድዎ ዘለዉ ጽሑፋት ሸይጣናዊ ተግባር እዩ ብምባል ደቡብ ኮርያ ጠጠው ክተብሎ እንድሕር ዘይክኢላ ከቢድ ዋጋ ከኽፍላ እዩ ክትብል እያ ተዛሪባ። ነዚ ኣመልኪቱ ከኣ ንደቡብ ኮርያ ወኪሉ ብዛዕባ እዚ ጉዳይ ዝተዛረበ በዓል ስልጣን ሃገሩ ነቲ ኣብ መንጎ እተን ክልተ ሃገራት ናብ ውግእ ዝወስድ መራሰኒ ክኸውን ዝኽእል ተግባራት ጠጠው ንምባል ዘኽእላ ትገብር ከም ዝኾነት እዩ ተዛሪቡ። እዚ ይኹን እምበር ተኸታተልቲ ናይቲ ዞባ ከም ዝሕብርዎ ኣብ ደቡብ ኮርያ ሙሉእ ዘይጉዱል ዴሞክራሲ ዘሎ ብምዃኑ ነቲ ብግለሰባት ዝግበር ዘሎ ጽሑፋት ናይ ምዝርጋሕ ተግባር ክትክልክል ንእሽተይ ዓቕሚ ከም ዘለዋ እዩ ዝግለጽ። ኣብ ሃገረ ቻይና ኣብ ሓደ ቤት ትምህርቲ ኣብ ዘጋጠመ ናይ ካራ መጥቃዕቲ 37 ተምሃሮ ፈኲስ ዝኾነ ሓደጋ ክወርዶም እንከሎ፣ ክልተ እኹላት መንእሰያት ድማ ከቢድ ዝኾነ ጉድኣት ክወርዶም ክኢሉ ከም ዘሎ ተፈሊጡ። እዚ ሎሚ ሓሙስ ኣብ ሓንቲ ሳዛው እትበሃል ከተማ ኣጋጢሙ ዘሎ መጥቃዕቲ ከኣ ብሓደ ወዲ 50 ዓመት ዝኾነ ሓላዊ ናይቲ ቤት ትምህርቲ ዝተገብረ ኮይኑ፣ ድሕሪ መጥቃዕቲ ምግጣሙ ድማ ብኣባላት ፖሊስ ኣብ ትሕቲ ቀይዲ ኣትዩ ከም ዘሎ ተገሊጹ። ከም መግለጺ ናይቲ ከባቢ በዓል ስልጣን ከኣ እቲ መጥቃዕቲ ተምሃሮ ይወጹሉ ኣብ ዝነበሩ ግዜ ዘጋጠመ ኮይኑ፣ ክሳብ ሕጂ ከኣ ከምኡ ገይሩ ኣብ ልዕሊ ተምሃሮ መጥቃዕቲ ክገብር ዘገደዶ ነገር እንታይ ምዃኑ ኣይተፈልጠን እዩ ዘሎ ክብል እዩ ተዛሪቡ። ኣብ ሃገረ ቻይና ብረት ምሓዝ ብሕጊ ክልኩል፣ ከምኡ ድማ መንግስቲ ሓያል ምቁጽጻር ዝገብረሉ ብምዃኑ፣ ዝበዝሕ ኣብታ ሃገር ዘጋጥም መጥቃዕትታት ካራ ብዝሓዙ ዝበዝሑ ናይ ኣእምሮ ምዝንባል ኣለዎም ብዝበሃሉ ዜጋታት እዩ ዘጋጥም። ድሕሪ 19 ዓመታት ምስቲ ካብ ስልጣን ዝኣለዮ መንግስቲ ኣሜሪካ ኣብ ርእሰ ከተማ ቀጠር ዝኾነት ኣልደውሓ ስምምዕ ሰላም ዝገበረ ኣብ ኣፍጋኒስታን ዝንቀሳቐስ ዕጡቕ ጉጅለ ጣሊባን ዘይከም እቲ ዝኣተዎ መብጽዓ ክሳብ ሕጂ ምስ ግብረ ሽበራዊ ጉጅለ ኣልቃዒዳ ርክብ ከም ዘለዎ ሓደ ብውድብ ሕቡራት ሃገራት ተዘርጊሑ ዘሎ ጸብጻብ ሓቢሩ። ነዚ ኣመልኪቱ ከኣ ወሃቢ ቃል ጉጅለ ጣሊባን ኣውጺእዎ ኣብ ዘሎ መግለጺ፣ ውድቡ ጠቕሊሉ ድሕሪ ሕጂ መሬት ኣፍጋኒስታን ተጠቂሙ ካልእ ሃገር ዘጥቅዕ ጉጅለ ከም ዘይሕግዙን እቲ ሕጂ ወጺኡ ዘሎ ጸብጻብ ከኣ ካብ ሓቂ ዝረሓቐ ክብል እዩ ነጺግዎ። ከም ዝዝከር ጉጅለ ጣሊባን ኣብ ዝሓለፈ ወርሒ 2 ምስ ኣሜሪካ ድሕሪ ናይ 19 ዓመታት ውግእ ስምምዕ ሰላም ዝገበረ ኮይኑ፣ ብመሰረት እቲ ስምምዕ ከኣ ክሳብ ዝመጽእ ዓመት ወርሒ 5 ኩሎም ናይ ወጻኢ ሓይልታት ካብ ኣፍጋኒስታን ክወጹ፣ ጣሊባን ከኣ ኣልቃዒዳ ትርከቦም ኣሸበርቲ ጉጅለታት ክቃለስ፣ ከምኡ ድማ ዝኾነ ንመሬት ኣፍጋኒስታን ተጠቂሙ ኣሜሪካ ከጥቅዕ ዝኽእል ኣሸባሪ ጉጅለ ዕድል ከይህብ ዝብል እዩ ነይሩ። እዚ ይኹን እምበር ክሳብ ሕጂ ኣብ ኣፍጋኒስታን ጉጅለ ጣሊባን መጥቃዕትታቱ ዘየቋረጸ ዘሎ ብምዃኑ፣ እቲ ምስ ኣሜሪካ ዝገበሮ ስምምዕ ተግባራውነቱ ብብዙሓት ኣብ ጥርጣረ እዩ ኣትዩ ዘሎ። ካብ ዝሓለፈ ሰሙን ጀሚሩ ክሳብ ሕጂ ብዓለም ደረጃ ኣርእስታት ማዕከናት ዜና ብሒቱ ዘሎ ዛዕባ እንድሕር ኣሎ፣ ሓደ ድሬክ ቻውቪን ዝበሃል ፖሊስ ንሓደ ጆርጅ ፍሎይድ ዝበሃል ጸሊም ሕብሪ ቆርበት ዘለዎ ኣሜሪካዊ ዜጋ ኢዱ ፌሮ ኣትይዎ እንከሎ ክሳዱ ረጊጹ ህይወቱ ከስእኖ ብምርኣይ እዩ። ድሕሪ እዚ ዝተላዕለ ናዕቢ ዝተሓወሶ ሰልፍታት ድማ ኣብ መላእ ኣሜሪካ ክረአ እንከሎ፣ እቲ ህይወት ጆርጅ ፍሎይድ ዘስኣነ ድሬክ ቻውቪን ዝበሃል ኣባል ፖሊስ ነበር ድማ ብሳልሳይ ደረጃ ቅትለት ተኸሲሱ እዩ ጸኒሑ። ሕጂ ድማ ነቲ ጉዳይ ዝከታተል ዘሎ ኬይዝ ኤሊሶን ዝበሃል በዓል ስልጣን እቲ ኣብ ልዕሊ ድሬክ ቻውቪን ዝነበረ ደረጃ ቅትለት ናብ ካልኣይ ደረጃ ልዒሉ ከም ዘሎን እቶም ምስኡ ዝነበሩ ሰለስተ ኣባላት ፖሊስ ነበር እውን ኣብ ትሕቲ ቀይዲ ኣትዮም ምስ ካልኣይ ደረጃ ቅትለት ተሓባቢሮም ዝብል ክሲ ቀሪቡሎም ከም ዘሎ ገሊጹ። ኣብ ሚኒሶታ ካልኣይ ደረጃ ቅትለት ክሳብ 40 ዓመታት ከፍርድ ዝኽእል ኮይኑ፣ ተሓባበርቱ እውን ልክዕ ከምኡ ክሳብ 40 ዓመት ክፍረዱ እዮም ዝኽእሉ። እዚ ይኹን እምበር እቲ መግለጺ ዝሃበ በዓል ስልጣን ንኣባላት ፖሊስ ከሲስካ ከተድምዓሎም ከቢድ ከምኡ ኸኣ ግዜ ዝወስድ ብምዃኑ ጌና ናብ ቤት ፍርዲ ከይበጽሑ መርመራታት ጥራይ ብዙሕ ኣዋርሕ ክወስድ ከም ዝኽእል እዩ ተዛሪቡ። በዚ ሕጂ ዘሎ ምዕባለታት ከኣ ስድራ ቤት እቲ ህይወቱ ዝሰኣነ ጆርጅ ፍሎይድ ሕጉሳት ምዃኖም ክገልጹ እንከለዉ፣ ብዙሓት ማዕከናት ዜና ይዝርግሕኦ ከም ዘለዋ ድማ ምስቲ ዝነበረ ናዕቢ ዝተሓሓዝ ክሳብ 12 ዜጋታት ህይወቶም ስኢኖም ይበሃል እኳ እንተሎ፣ ክሳብ ሕጂ መርመራታት ይግበረሎም ከም ዘሎ እውን ተገሊጹ። ካሊእ ምስቲ ኣብ ኣሜሪካ ኣጋጢሙ ዘሎ ናዕቢ ብዝተኣሳሰር ከኣ ብዙሓት ትካላት ኣፍ ደጊአን ተሰይሩ ንብረተን ክስረቕ እዩ ተራእዩ። ሓደ ካብዞም ስርቂ ዘጋጠሞም ትካላት ድማ ትካል ኣፕል ኮይኑ፣ ኣብ ርእሰ ከተማ ዋሽንግቶን፣ ሎስ ኣንጀሎስ፣ ሳን ፍራንሲስኮ፣ ኒውዮርክን ፊላደልፊያን ኣብ ዘሎ ድኳናቱ ስርቂ ከጋጥሞ እንከሎ፣ ዝተፈላለየ ኤሌክትሮኒካዊ ፍርያቱ ከኣ ኣብ ኢድ እቶም ናብቶም ድኳናት ሰይሮም ዝኣተዉ ናዕበኛታት ከም ዝኣተወ እዩ ተገሊጹ። እዚ ከምዚ ኢሉ እንከሎ ድማ፣ ሕጂ ይወጽእ ዘሎ ጸብጻባት ከም ዝሕብርዎ፣ ትካል ኣፕል ነቶም ዝሰረቑ ውልቀ ሰባት ኣብቲ ዝሰረቕዎ ንብረት በቲ ምዕቡል ዝኾነ ቴክኖሎጂኡ ገይሩ፣ እዚ ወሲድካዮ ዘለኻ ንብረት ከይትኸፍቶ ዓጺናዮ ኢና ዘለና፣ ከምኡ ኸኣ ኣበይ ከም ዘሎ ንከታተሎን ኣባላት ጸጥታ ንሕብርን ኣለና ዝብል መልእኽቲ ከም ዝሰደደ እዩ ተገሊጹ። በዚ ኸኣ እቶም ንብረት ኣፕል ዝወሰዱ ውልቀ ሰባት እቲ ኣብ ኢዶም ዘሎ ንብረት በታ ትካል ናብ ጥቕሚ ዘይብሉ ንብረት እዩ ተለዊጡ ዘሎ። እዚ ሕጂ ንዓለም ወሪርዋ ዘሎ ሕማም ኮሮና ካብ ቻይና ተበጊሱ ቀስ ብቐስ ንብዙሓት ሃገራት ክልክም ኣብ ዝጀመረሉ ግዜ፣ እቲ ቀንዲ ብብዙሓት ወገናት ክለዓል ዝተሰምዐ ነገር እንድሕር ነይሩ፣ ጉዳይ እቲ ነቲ ሕማም ክከላኸል ዝኽእል ክታበት ኮይኑ፣ ብዙሓት ሃገራት ከኣ በብወገነን ኣብ ዝተፈላለየ ግዜ ክታበት ንምርካብ ጻዕሪ ክገብራ እየን ጀሚረን። እዚ ከምዚ ኢሉ እንከሎ ግና፣ ሽሙ ምስ ክታበት ተተሓሒዙ ብዛዕባኡ ዘየለ ካብ ሓቂ ዝረሓቐ ሓሳባዊ ውዲታት ዝኾነ ትሕዝቶ ክዝርግሓሉ ዝተረኣየ ውልቀ ሰብ ድማ፣ እዚ ክታበት ንኽምዕብል ልዕሊ ዝኾነ ይኹን ውልቀ ሰብ ወይ ድማ ሃገር ገንዘብ ኣወፍዩ ዘሎ ወናኒ ትካል ማይክሮሶፍት ዝኾነ ቢል ጌትስ እዩ። እዚ ኸኣ ብዙሓት ሰባት ቢል ጌትስ ነቲ ክስራሕ ዝጸዓረሉ ዘሎ ክታበት ወኒኑ ኣብ ውሽጢ ኣካላት ሰባት ማይክሮቺፕ ክእቱ እዩ ብምባል ቤላ ቤለው ዘረባታት ክነዝሑ ብምጅማሮም እዩ። ሕጂ ድማ ነዝን ካልእን ኣመልኪቱ እቲ ዝሓለፈ ቀረባ መዓልታት እውን ክታበት ሕማም ኮሮና ክርከብ ክሳብ 1.6 ቢልዮን ዶላር ኣወፍዩ ዘሎ ቢልዮነርን ገባሪ ሰናይን ዝኾነ ቢል ጌትስ ብዛዕባ እቲ ብዛዕባኡ ዝንዛሕ ዘሎ ወረ ንመጀመርታ ግዜ እዩ ተዛሪቡ ዘሎ። ኣብቲ ዘረብኡ ድማ ቢል ጌትስ፣ ኣነ ምስዚ ማይክሮቺፕ ዶ ገለ ዝበሃል ነገር ብዝተሓሓዝ ብፍጹም ሰሪሐ ኣይፈልጥን እየ። እዚ ከምዚ ዓይነት ዘረባ ኸኣ መስደመም ከምኡ ድማ ድንቁርና ብምዃኑ የለን ኢልካ ክትነጽጎ ኣይትኽእልን ኢኻ። ናትና ማሕበር ገንዘብ ኣኪቡ ክታበት ገዚኡ እዩ ትሑት ስርዓት ሕክምና ንዘለወን ሃገራት ዝህብ ክብል እዩ ተዛሪቡ። ብጀካዚ ኣብዚ ዝሓለፈ ቀረባ እዋን ብያሆ ኒውስ ከምኡ ድማ ዩጎቭ ዝበሃሉ ኣካላት ኣብ ዝተገብረ መጽናዕቲ 28 ሚእታዊት ካብ ኣሜሪካውያን እዚ ብዛዕባ ቢል ጌትስ ምስ ክታበት ተተሓሒዙ ዝዝርጋሕ ወረ ይኣምንዎ ከም ዝኾኑን ካብቶም ንሰልፊ ሪፓብሊካን ማለት ደገፍቲ ትራምፕ ድማ 44 ሚእታዊት ካብቶም ተኸተልቲ እታ የማናዊ ኣተሓሳስባ ዘለዋን ደጋፊት ትራምፕ ዝኾነትን ፎክስ ኒውስ ዝከታተሉ ተኸታተልቲ ከኣ 50 ሚእታዊት ነቲ ብዛዕባ ቢል ጌትስ ዝንዛሕ ወረ ከም ዝኣምኑ እዩ ተገሊጹ ነይሩ። በንጻር ናይዚ ከኣ 60 ሚእታዊት ካብቶም ነታ ናብ ጸጋማዊ ኣተሓሳስባ ናይ ፖለቲካን ሰልፊ ዴሞክራትን ቅርበት ዘለዋን ማዕከን ዜና MSNBC ዝከታተሉ ተኸታተልቲ፣ እዚ ምስ ቢል ጌትስን ክታበትን ተተሓሒዙ ዝዝርጋሕ ወረ ሓሶትን ኣብ ባይታ ዘየለ ሓቅነት ዘይብሉ ወረ ኣይነበረን ኢሎም ከም ዝገልጽዎ እዩ ተገሊጹ ነይሩ። ነዚ መጽናዕቲ ኣመልኪቱ ከኣ ቢል ጌትስ ኣብ ዝሃቦ መግለጺ፣ እዚ መጽናዕቲ ብጣዕሚ ኣሰካፊ እዩ። ምኽንያቱ ክታበት ምስ ተሰርሐ በዚ ወረ ሰኺሮም ኣይንኽተብን ዝብሉ እንድሕር በዚሖም፣ እቲ ብዙሓት ምስ ኸተብካ ንሶም ጸረ ተህዋሳውያን ኣፍርዮም ነቲ ካልእ ሰብ ንሶም ሓጹር ዝኾኑሉ ሄርድ ኢሚዩኒቲ ዝበሃል ኣገባብ ፈሺሉ እቲ ሕማም ከነቋጻጸሮ ከቢድ እዩ ብምባል ቢል ጌትስ እዚ ዝንዛሕ ዘሎ ዘረባታት ወረ ከምኡ ድማ ኣብ ባይታ ዘየለ ሓሳባዊ ውዲታት ከምኡ ድማ ካብ ሓቂ ዝረሓቐ ክብል እዩ ገሊጽዎ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።